ቀዳመይቲ እንታይ ኢና ነርና? ንእግዚኣብሔር ምግልጋል፣ ካልኣይቲ ንቅዱሳን ምግልጋል፣ ሳልሰይቲ ኸዓ ንዓለም ምግልጋል። ስለዚ እግዚኣብሔር ይመስገን ሰለስተ ዓይነት ኣገልግሎት፣ እቲ ቀንዲ ኣገልግሎት ኣለና፣ ንላዕሊ ዝቐንዐ ኣለና፣ እንደገና ኸዓ ንጎኒ ዝቐንዐ ኣገልግሎት ኣሎና ማለት እግዚኣብሔር ይመስገን። ኢየሱስ ወዲ ኣምላኽ እዩ። ስለዚ እዚ ንቅዱሳን ምግልጋል ዝብል፣ ቅዱሳን ክንብል ከለና ኩሎም ጎይታና የሱስ ክርስቶስ ዝኣመኑ ኣካልታ ህያው ዝኾነት ዩኒቨርሳል ማሕበር ወይ ከዓ ኣጽናፋዊት ማሕበር ዝኾኑ ቅዱሳን ንምዃን ተጸውዑ፣ ብክርስቶስ የሱስ ከዓ ዝተቐደሱ ማለት እዩ። ኣምላኽ ይመስገን። ኣሜን። ክርስቶስ የሱስ ቅድስናና እዩ። ኣሜን። ኣሜን። ተዳሊኹም ኣድረስ ገብሮ ከሎ ኣብ ቀዳማይ ቆሮንቶስ 1:12 ሃዋርያ ጳውሎስ ናብ ኣብ ቆሮንቶስ ዘለዉ ቅዱሳን፣ ቅዱሳን ንምዃን ተጸውዑ፣ ብክርስቶስ የሱስ እንታይ ዝኾኑ? ዝተቐደሱ እዩ። ኣሜን። ስለዚ እግዚኣብሔር ይመስገን ተጸዊዕና ዝወፃና ኢና ኢልና ነርና፣ ተፈለና ኢና ኢልና ነርና። እግዚኣብሔር ይመስገን። እቲ ምቕዳስ ዝብል ሓሳብ ምፍላይ ማለት እዩ። ኣምላኽ ይመስገን። ንሓደ ዕላማ ዝተፈልዩ ተጸዊዖም ዝወፁ ፍሉያት ዝኾኑ ህዝቢ ማለት እዩ። ኣምላኽ ይመስገን። ህዝቢ ኣምላኽ ፍሉይ እዩ። ቤተክርስትያን ማሕበር ኣምላኽ ፍልይቲ እያ። እግዚኣብሔር ይመስገን። ስለዚ ኣምላኽ ይመስገን ቅዱሳን ንምዃን ዝተጸውዑ፣ እንደገና ኸዓ ብክርስቶስ የሱስ እንታይ ዝኾኑ? ዝተቐደሱ ማለት እግዚኣብሔር ይመስገን። ስለዚ ነዚኦም መጽሓፍ ቅዱስ ክዛረበና ከሎ ኣብ ቆሎሴ 1:28 ንኹሉ ሰብ ብክርስቶስ ምሉእ ጌርና ክነቕሞ፣ ብጥበብ ዘበለ ንኹሉ ሰብ እናመዓድና፣ ንኹሉ ሰብ እውን እናመሃርና ንነግር ኣሎና። ንኹሉ ሰብ፣ ንኹሉ ሰብ ኢሉ እቲ ኣብ ዓለም ዘሎ ብምሉእ ኣይኮነን ዘተኩር ዘሎ፣ ምኽንያቱ ሓፂርዋ ኣሎ። ብክርስቶስ ምሉእ ጌርና ክነቕሞ፣ ነቶም ብክርስቶስ የሱስ ዘለዉ ሰባት ብክርስቶስ እንታይ ጌርና ክነቕሞም? ምሉኣት ጌርና ክነቕሞም። ሓደ ሰብ ብክርስቶስ የሱስ ምሉእ ጌርካ ክተቕሞ እንድሕር ኮንካ፣ መጀመርያ ምስ ክርስቶስ የሱስ ክላለ ኣለዎ። ኣምላኽ ይመስገን። ስለዚ ነቶም ቅዱሳን፣ ነቶም ኣመንቲ ኣተኪሩ ይዛረብ ዘሎ፣ ብጥበብ ዘበለ ንኹሉ ሰብ እናመዓድና ኢላ። ኣምላኽ ይመስገን። ስለዚ ኣብ ቤተ ክርስቲያን ዝወሃብ ቫራይስ ብዙሕ ዝዓይነቱ ዕዮ፣ ብዙሕ ዝዓይነቱ ኣገልግሎት ኣሎ ማለት እዩ። ኣምላኽ ይመስገን። ንሱ ኸዓ ንኹሉ ሰብ እናመዓድና ኢሉ ኣሎ፣ እናመሃርና ኢሉ ኣሎ፣ ንነግር ኣለና። ሰለስተ ዝተፈላለየ ነገር ይዛረብ ዘሎ። ኣምላኽ ይመስገን። ስለዚ ኣብ ቤት እግዚኣብሔር ድሕዳ እቲ ኤዲፊኬሽን ምህናፅ ኢና ኢልና፣ እቲ ቅዱሳን ምህናፅ ኢና ኢልና። ኣምላኽ ይመስገን። እቲ ስጋ ክርስቶስ፣ እቲ ኣካል ክርስቶስ ዝኾነ ማሕበር እንድሕር ደኣ ብዝግባእ ክትህነፅ ኮይና፣ ኣምላኽ ይመስገን፣ ኩሉ ዓይነት ኣገልግሎታት ክህሉ ክኽእል ኣለዎ። ናይ ማዕዳ ኣገልግሎት ኣሎ፣ ናይ ምምሃር ኣገልግሎት ኣሎ፣ ናይ ምንጋር ኣገልግሎት ኣሎ። ፕሮክሌም ትገብሮ ነቲ ሓቂ ማለት እዩ። ትእውጆ ነቲ ሓቂ። እግዚኣብሔር ይመስገን። እግዚኣብሔር ከዓ ንቃል የጽንዖ ማለት እዩ። ኣምላኽ ይመስገን። ትምህር፣ ጋይድ ትገብር፣ ዳይሬክት ትገብር፣ ኢንስትራክት ትገብር። ሰባት እታ ክኸድዋ ዘለዎም፣ እታ ዝመላለሱላ ጥዕይቲ መንገዲ ካብ እግዚኣብሔር ተቐቢልካ እንታይ ትገብር? ተመሓላልፍ ማለት እዩ። ኣምላኽ ይመስገን። እንደገና ከዓ እናመዓድና እዩ። ኮሬክሽን፣ ቤት እግዚኣብሔር ኮሬክሽን ክህሉ ኣለዎ። ሰብ ኮሬክት ክኸውን ማለት ክእረም፣ ክስተኻኸል፣ ክመዓድ ብዙሕ ግዜ ይሽገር እዩ። ግናኸ እቲ ዝሓሸ መንገዲ ናይ ዕቤት ንሱ እዩ። ኣምላኽ ይመስገን። ዘፍቅረካ እዩ ዝምዕደካ። ዘፍቅረካ እዩ እንታይ ዝገብረካ? ኮሬክት ዝገብረካ። ዘፍቅረካ እዩ ዲሲፕሊን ዝገብረካ። ስለዚ እግዚኣብሔር ይመስገን ኣብ ቤት እግዚኣብሔር እዚ ናይ ምህናፅ ኣገልግሎት ኣሎ ማለት እዩ። ሰባት ብክርስቶስ የሱስ ምሉኣት ጌርና ክነቕሞም እንድሕር ደኣ ኮይንና ኸዓ በዚ ቤተክርስትያን በዚ ክትነጥፍ ኣለዋ፣ ክትምዕድ ኣለዋ፣ ምህር ኣለዋ። እንደገና ኸዓ ነቲ ናይ ወንጌል ሓቂ ኸዓ ፕሮክሌም ክትገብሮ ኣለዋ። ነቲ ብክርስቶስ የሱስ ኣብ መስቀል ዝተገብረ ስራሕ፣ ምሉእ ዝኾነ ናይ ምድሓን ስራሕ ኸዓ ፕሮክሌም ክኾን ኣለዎ ኣብ ህይወት ሰባት ኣፕሊኬሽን መታን ክህልዎ ማለት። እግዚኣብሔር ይመስገን። ስለዚ ተወሳኺ ማሕበር ውህበት ሂብዋ ኣሎ ንማሕበር ማለት እዩ። እቲ ፋይቭ ኦፊስስ እግዚኣብሔር ንማሕበሩ እንታይ ገይሩላ ኣሎ? ሂብዋ ኣሎ ማለት እዩ። ኣምላኽ ይመስገን። ንምንታይ እዩ? እቶም ቅዱሳን ነቲ ግብረ ኣገልግሎት ንምህናፅ ስጋ ክርስቶስ ምሉኣት ምእንቲ ክኾኑ ኢሉ ይብለና። ኣየኖት? እቶም ቅዱሳን። ናይ እግዚኣብሔር ዕዮ ዝዕየ መን እዩ? በቶም ቅዱሳን። ብውሑዳት ውልቀ ሰባት ኣይኮነን። ብውሑዳት ፃውዒት ዘለዎም ሰባት ኣይኮነን። ናይ እግዚኣብሔር ዕዮ ዝዕዮ በየነ? በቲ እግዚኣብሔር ንፍሉይ ዕላማ ዝፀውዖም፣ ኤክሌስያ ኢልና ኣለና። ኣምላኽ ይመስገን። እግዚኣብሔር ፀዊዕዎም ዝወፁ ንፍሉይ ዕላማ፣ ንፍሉይ ስራሕ፣ ንፍሉይ ሚሽን እግዚኣብሔር ፀዊዕዎም ዝመፁ ህዝቢ ኢልና ኣለና። ኣምላኽ ይመስገን። ስለዚ እዚ ብዕላማ ዝወፀ ህዝቢ ዕላማኡ ምስ ተረድአ፣ ዕዮ ምስ ተረድአ፣ ብዝግባእ ምስ ዓጠቐ ማለት እዩ። ኣምላኽ ይመስገን። ከይዱ ኣብ ዓለም ብዙሕ እዩ ዘድምዕ። ስለዝኾነ ኣምላኽ ይመስገን እቶም ቅዱሳን ነቲ ግብሪ ኣገልግሎት መታን ንምህናጽ ስጋ ክርስቶስ መታን እንታይ ክገብሩ ኢሉ? ምሉኣት ምእንቲ ክኾኑ ኢሉ፣ ገሊኦም ሃዋርያት፣ ገሊኦም ነቢያት፣ ገሊኦም መምሃራን፣ ገሊኦም ጓሶት፣ ገሊኦም ወንጌላውያን ሃበ እንዳበለ ይዛረብ። እግዚኣብሔር ይመስገን። ስለዚ ውህበታት ከኣ ሂብዋ ኣሎ ንማሕበሩ። መጀመርያ ክንርኢ ከለና ኢና ኔርና፣ እግዚኣብሔር ይመስገን። እግዚኣብሔር ንማሕበሩ ዕላማ ክህባ ከሎ ወይ ከላ ዕዮ ክህባ ከሎሲ ስቕ ኢሉ ኣይኮነን ልኢኽዋ። መንፈስ የዕጢቕዋ ኢልና፣ እንደገና ብዝተፈላለየ ጊፍት ሸሊምዋ እዩ። እንደገና ኸዓ ናይ ሰብ ውህበት ሂቡ ከም ዝለኣኻ ኢና ኔርና፣ እግዚኣብሔር ይመስገን። ስለዚ ኣብ ቀዳማይ ቆሮንጦስ 12:14 እንድሕር ደኣ ርኢና እውን ኣብኡ ዝተፈላለየ ዓይነት ውህበታት ንርኢ ማለት፣ እግዚኣብሔር ይመስገን። እዚ ዝተፈላለየ ውህበታት ከኣ ንምንታይ ተባሂሉ እንድሕር ደኣ ኢልና፣ ንምህናጽ ማሕበር ዝተዋህበ ምዃኑ ይነግረና፣ እግዚኣብሔር ይመስገን። ብዛዕባ መንፈሳዊ ውህበታት ብዘይፍልጠት ክትኮኑ ኣይደልን እየ እንዳበለ ጸኒሑ፣ ኣለፋ ኩሉ ክትንበዩ ሃረር በሉ እንዳበለ ጸኒሑ፣ ኩሉ ግና ንምህናጽ ማሕበር ክግበር ከም ዘለዎ፣ መንፈሳዊ ውህበት እትቐልዑ ካብ ኮንኩምሲ ንምህናጽ ማሕበር ዕዘዙ፣ ዕዙዛት ኩኑ እንዳበለ ይዛረብ ማለት፣ እግዚኣብሔር ይመስገን። ስለዚ እግዚኣብሔር ንማሕበሩ ኸዓ ዝተፈላለየ ውህበታት ሂብዋ ኣሎ፣ እግዚኣብሔር ይመስገን። ስለዚ ናይ ማሕበር ዕዮ ወይ ከላይ ናይ ማሕበር ስራሕ ኣብ መድረኽ ጥራይ ዝሕጸር ኣይኮነን ማለት እዩ። ናይ ማሕበር ስራሕ እንታይ እዩ? ኣብ መድረኽ ጥራይ ዝሕጸር ኣይኮነን። ብዙሕ ግዜ ገለገለ ሰባት ጀስት ኮንታክት ናትካ ምስኦም ኣብ መድረኽ ጥራይ፣ ኪኖው ደሎ ዓይነት ኣገልግሎታት ኣባይቲ ዝግበር ድዩ፣ ኣብ ዝተፈላለየ ዝግበር ምኽርታት ድዩ፣ ማዕዳ ድዩ፣ ገለገለ የለውን። እቲ ዕቤቶም ከምቲ ዝግባእ እንዳተሃንጸ እንዳወሰኸ ክኸይድ ከሎ ኸዓ ኣይረኣይን እዩ። ስለዚ ቤተክርስትያን ሕጂ ትምዕድ ኣላ ማለት እዩ። ኣምላኽ ይመስገን። ምናልባት ኮንታክት ኹም እዛ ቤተክርስትያን ኣብዛ መድረኽ እዚኣ ጥራይ እንድሕር ኮይኑ ካብኡ ውርድ ክብል ኣምላኽ ይደሊ ኣሎ። ኣምላኽ ይመስገን። ኣሜን። ካብኡ ጥበቕ ክብል ኣምላኽ ይደሊ ኣሎ። ኣሜን። ዘሎ ኩሉ ኣገልግሎታት ኩሉ ክንጥቀመሉ ኣምላኽ ይደሊ። ገለ ሕቶ ክህልወና ከሎ፣ ገለ ኣብ ህይወትና ገለ ጋይዳንስ ክንደሊ ከለና፣ ገለ ምኽሪ፣ ገለ ማዕዳ ክንደሊ ከለና፣ ኣምላኽ ይመስገን፣ ኤኒታይም ካን ኮንታክት ክትገብሩና ትኽእሉ ኢኹም። እግዚኣብሔር ይመስገን። ኩሉ ግዜ ቴሌፎንና ክህልወኩም ጽቡቕ እዩ ማለት እዩ። ኣምላኽ ይመስገን። ኮንታክት ግበሩና፣ ዘድሊ ዘበለ ኸዓ ክንድግፈኩም፣ ከነሃንጸኩም፣ ከነባራትዓኩም፣ ከነፋጥነኩም ፈቓደኛታት ኢና ማለት እዩ። ኣምላኽ ይመስገን። ምኽንያቱ ሃዋርያ ጳውሎስ ክንሪኦ ከለና ኣብ ግብረ ሃዋርያት ምዕራፍ 20 እንድሕር ደኣ ርኢና፣ ካብ 20 እስካብ 21 ከንብቦ እየ። ንኣይሁድን ንጥራውያን ብንስሓ ናብ ኣምላኽ ክምለሱ፣ ብጎይታ የሱስ ክርስቶስ ከኣ ክኣምኑ እናመስከርኩ፣ ዝጠቅም ዘበለ እናሰበኽኩልኩም እዩ። ኣሜን። ዝጠቅም ዘበለ እንታይ እናገበርኩ? እናሰበኽኩልኩም። ዝጠቅም ዘበለ ኩሉ ዝምህር ኣምላኽ ኣሎ። ኣምላኽ ይመስገን። በቶም ባሮቱ ኣቢሉ ኸዓ ናባና ይወርድ ማለት እዩ። ኣምላኽ ይመስገን። ስለዚ ዝጠቅም ዘበለ ኩሉ እናሰበኽኩልኩም፣ ኣብ ቤት ኮነ ኣብ ዋዕላ እንታይ ምግባር ኣየቋረጽኩን ኢሉ፣ ምምሃርኩም ከቶ ኣየብኮርኩን። ሕጂ ድማ እንሆ ኣነ መንፈስ ተኣሲረ ይኸይድ ኣለኹ እንዳበለ ይዛረብ ማለት እዩ። ኣምላኽ ይመስገን። ስለዚ ኣብ ቤት ኮነ ኣብ ዋዕላ ምምሃርኩም ከቶ ኣየቋረጽኩን። ዝጠቅም ዘበለ ዲክሌር እናገበረ፣ ዝጠቅም ዘበለ ኩሉ እናኣወጀ ማለት እዩ። ኣምላኽ ይመስገን። ኣብ ህይወት ኣፕሊከብል ዝኾነ፣ ኣብ ህይወት ዝሽረፍ ትምህርትታት እንታይ እናገበረ? እንዳነገረ ማለት እዩ። ኣምላኽ ይመስገን። ሞር ኣብ ህይወት ዝሽረፍ ወይ ከላ ኣብ ህይወትና ክንጥቀመሉ እንኽእል ዓይነት ትምህርታት መዓስ ኢና ንቕበል እንድሕር ደኣ ኢልኩምኒ፣ ዋን ቱ ዋን እዩ። ዋን ቱ ሜኒ፣ ዋን ዌይ ኮሚኒኬሽን፣ ዋን ቱ ዋን ግን እግዚኣብሔር ይመስገን፣ ዘለካ ሕቶ፣ ዘለካ ዘይተረዳእካ ነገር እንዳጽረኻ ስለ ትኸይድ፣ ኣብ ህይወት ዝሽረፍ ዓይነት ትምህርቲ እንዳሓዝካ ትኸይድ ማለት እዩ። ኣምላኽ ይመስገን። ስለዚ ቤተክርስትያን እዚ ኣጸቢቓ ክትጸቕጠሉ ትደሊ ማለት እዩ። ኣምላኽ ይመስገን። ካልእ ስራሕ የብልናን፣ ምሳኹም ግዜ ምሕላፍ እዩ። ካልእ ስራሕ የብልናን፣ ምሳኹም ግዜና ንዓኹም ምስዋይ ማለት እዩ። ኣምላኽ ይመስገን። ስለዚ ብዘድልየኩም ዘበለ ኩሉ ናብ ኣገልገልቲ እንዳመጻኹም እዚ ዓይነት ምኽሪ፣ ማዕዳ፣ ትምህርቲ ክትወስዱ ቤተክርስትያን ትላቦ ማለት እዩ። ኣምላኽ ይመስገን። ካብኡ ቀጺሉ ኣብ 26፣ 27 እንድሕር ደኣ ርኢና፣ ኩሉ ምኽሪ ኣምላኽ ነገርኩኹም እምበር፣ ዘትረፍኩልኩም የብለይን እሞ፣ ካብ ደም ኩልኻትኩም ንጹህ ምዃነይ ሎሚ መዓልቲ እምስክረልኩም ኣለኹ ኢሉ። ስለዚ ኩሉ ምኽሪ ኣምላኽ፣ እቲ ኣምላኽ ኣብ ልቡ ዘፍሰሰሉ፣ ኣብ ሰብ ኤፌሶን ከፍስሶ ኢሉ። ንሰብ ኤፌሶን እዩ ከምኡ ዝብሎም ዘሎ፣ ነቶም ሽማግለታት ጸዊዑ ከዛረቦም ከሎ እዩ ከምኡ ዝብል ዘሎ። ንሰብ ኤፌሶን ክህቦም ኢሉ ኣምላኽ ኣብ ልቡ ዘፍሰሶ ዘበለ ኩሉ እንታይ ገይረ እዩ ዝብል ዘሎ? ኩሉ ምኽሪ ኣምላኽ ነገርኩኹም እምበር ዘጉደልኩልኩም ወይ ከላይ ዘትረፍኩልኩም የብለይ ክብል ከሎ ንሪኦ። እግዚኣብሔር ይመስገን። ኣብ 31 ከይድና እንድሕር ኢና እውን፣ ስለዚ 3 ዓመት ሙሉእ ለይትን መዓልትን ብንብዓት፣ ኢማጂን፣ ማዕረ ክንደይ ነፍሱ ምስ መጓሰ ተጣቢቓ ከም ዝነበረት ንሪኦ ኣለና ኣብዚ። ብምንታይ ይብል ኣሎ? ብንብዓት። ናቶም ፔን ናቱ ፔን ነይሩ ማለት እዩ። ናቶም ቃንዛ ናቱ ቃንዛ፣ ምስኦም ነፍሱ ኣሶሽየት ገይሩ ጥራይ ቃል ዘይኮነስ ህይወቱ ከይተረፈ ሂቡ የገልግሎም ከም ዝነበረ ኢና ንርኢ ዘለና። ኣምላኽ ይመስገን። ስለዚ ብንብዓት ነፍሲ ወከፍኩም ምምዓድ ከም ዘየብከርኩ እናዘከርኩም ንቑሑ። ምምዓድ ይብለና ካብ እግዚኣብሔር ይመስገን። ስለዚ ቤተክርስትያን እዚ ዓይነት ኣገልግሎት፣ እዚ ዓይነት ናይ ቃል፣ እዚ ዓይነት ናይ ምኽሪ፣ እዚ ዓይነት ናይ ማዕዳ ኣገልግሎት ኣለዋ ማለት እግዚኣብሔር ይመስገን። ኣሜን። ኣሜን። ተጠቀምቲ ናይዚ ክንከውን ኣምላኽ ይደልየና። እግዚኣብሔር ይባረኽ። ስለዚ ብፍላይ ትምህርቲ ክበሃል ከሎ ፕሊስ ብግዜና መፂና ነቲ ዝወሃብ ትምህርትታት ክንከታተሎ ክንወስድ ፅቡቅ እዩ። ቤተክርስትያን ስቴፕ ብስቴፕ ከመይ ጌርና ቅርፂ ሒዝና እናዓቢ እናበለት እያ ትምህርትታት ትሰርዖ ማለት እዩ። ጀስት ሃውሪ። ስለዚ ኩሉ ግዜ በብግዜኡ እናመፀና ተጠቀምቲ ክንከውን ግቡእ ማለት ኣምላኽ ይመስገን። እዚ ጥራይ ኣይኮነን። ቤተክርስትያን ጎኒ ጎኒ እቲ ናይ ቃል ኣገልግሎት ማለት ኣምላኽ ይመስገን ብፀሎት ምንቃሕን ንቅዱሳን ናብ ቃል ጎይታ ምዕቃብን ሓደ ካብቲ ዓብዪ ዕዮ ናይ ማሕበር እዩ። እግዚኣብሔር ይመስገን። እንድሕር ደኣ ኢና ተቐዳሚት ቤተክርስትያን ልክዕ ከምቲ ንቃል ዝእከብዎ ዝነበሩ ንፀሎት እንታይ ገብሩ ነይሮም? ይእከቡ ነይሮም። ሎሚ ፀሎት ክበሃል ከሎ ቁሩብ ኣእጋርና ትሓፅር እያ። ሎሚ ግን ክንፈትሓ ኢና። ኣሜን። ሎሚ ግን እግዚኣብሔር ይፈትሓና እዩ። ኣሜን። ስለዚ ፀሎት ምንቃሕን ንቅዱሳን ናብ ቃል ጎይታ ምዕቃብን ሓደ ካብቲ ዓብዪ ዕዮ ማሕበር እዩ። ስለዚ ማሕበር ሓደ ካብቲ ክትተግሃሉ ዘለዋ እዚ ናይ ፀሎት ኣገልግሎት እግዚኣብሔር ይመስገን። ፀሎት ንጉጅለ ፀሎት ጥራይ ዝተሓፅረ ኣይኮነን። ኣገልግሎት ፀሎት ተሓፅረ ኣይኮነን። እግዚኣብሔር ይመስገን። ዘድልየና ዓይነት ኣገልግሎት እዩ። ኣምላኽ ይመስገን። ኣት ሃየር ፕሌን፣ ኣብቲ ዝለዓለ ፅፍሒ ወሲድካ ናይ ቤተክርስትያን ዓበይቲ ኣርእስታት ኣብኡ ክፅለየሉ የድሊ ይኸውን። ግናኸ እግዚኣብሔር ይመስገን ጉባኤ ብምሉእ ግን ብፀሎት እናነቕሐ ከይድ ከሎ እታ ቤተክርስትያን ኣዝያ ቫይብራንት እንተኾነት ህያው ኮይና እተድምዕ እተስልጥ ዓይነት ቤተክርስትያን እያ ትኸውን። ኣሜን። ስለዚ ኣይ ኧርጅ ዩ ብዛዕባ እዚ ብዙሕ ክደፍኣኩም ይደሊ ማለት እዩ። ኣምላኽ ይመስገን። ፀሎት ዘይፅሊ ክርስትያን ኣብ ህይወት ብዙሕ ፅልዋ ኣየምፅእን። ዋትኤቨር 12 ኣዋርስ የሕልፍ ምስ ቃል ኣምላኽ እንድሕር ደኣ ዘይትፅሊ ኮንካ ፅልዋ የብልካ። ፅልዋኻ ኣዝዩ ድሩት እዩ። ፅልዋኻ ኣዝዩ ሒደት እዩ ዝኸውን። ምኽንያቱ ናይ ወንጌል ዕዮ ወይ ከላይ ቤት ኣምላኽ ናይ ምህናፅ ዝዕዮ ዘበለ ዕዮ ብናይ መንፈስ ቅዱስ ሓይሊ ዝዕዮ። ኣሜን። እቲ ሳልሳይ ኣካል መንፈስ ቅዱስ ኣብዚ ዘሎ ንሽሙ ኣይኮነን፣ ክዕዘበና ኣይኮነን፣ ኣክቲቪቲና ክዕዘብ ኣይኮነን። ምስኡ ኮኔክትድ ኮይና ሓሳቡ ክንፈልጥ እግዚኣብሔር ይመስገን፣ ሓሳቡ ከዓ ክንገብር መታን ከነተግብር እዩ። ኣምላኽ ይመስገን። እዚ ከዓ ምስኡ ኮኔክት ምስ እንኸውን ኢና እንገብሮ ማለት እዩ። እግዚኣብሔር ይመስገን። ኣሜን። ስለዚ ኣምላኽ ይመስገን። ኣብ ደሰይ ኣብኡ ሃዋርያ ጳውሎስ ኣብታ 32 ክዛረብ ከሎ፣ ሕጂ ድማ ንኣምላኽን ነቲ ክሃንጸኩም ምስ ኩሎም ቅዱሳን ከዓ ከነስየኩም ዝኽእል ቃል ጸግኡ እንታይ ገብረኩም ኣለኹ ኢሉ? ተማሕጽነኩም ኣለኹ ኢሉ ኣምላኽ ይመስገን። ስለዚ ይጽልየሎም ኣለዎ፣ ናብ ጎይታ የማዕቆም ኣሎ ኣምላኽ ይመስገን። ናብ ጎይታ ከማዕቆም ከሎ ኦልሬዲ ዝዘርኣሎም ጽሩይ ዝኾነ ማይ ኣሎ፣ ዝሃቦም ጽሩይ ዝኾነ ማይ ኣሎ፣ ናይ ቃል እግዚኣብሔር ማይ ማለት እዩ። ኣምላኽ ይመስገን። ስለዚ ናብ ጎይታ ናብቲ ክሃንጸኩምን ምስ ኩሎም ቅዱሳን ከዓ ከነስየኩምን ዝኽእል ቃል ጸግኡ እማሕጽነኩም ኣለኹ ኢሉ ኣምላኽ ይመስገን። ናብቲ ሓደ ባላንስ፣ ናብቲ ሓደ ገጽና ከዓ ነነይ ከይንብል ከዓ ዝሃንጸና ምስ ኩሎም ቅዱሳን ዝረስየና ከዓ ቃል ጸግኡ እዩ። ኣሜን። ስለዚ ክልቲኡ ኮምባይን ክኸውን ከሎ ጸሎት ምስ ቃል ኣምላኽ ተዋሂዱ ኣብ ህይወትና ክዓዪ ክጅምር ከሎ እግዚኣብሔር ይመስገን ጽልዋ ዘለዎ ዓይነት ዕዮ ንዓዪ ሰባት ኢና ንኸውን። እግዚኣብሔር ይመስገን። ስለዚ ኣብኡ ከማሕጽኖም ከሎ ሰብ ቆሎሴ እንድሕር ዳሪናዮም እቲ ሓደ ካባኻትኩም ባርያ ክርስቶስ የሱስ ዝኾነ ኢሉ ብዛዕባ ኤጳፍራስ ክዛረብ ከሎ ምሉኣትን እንታይ ክትኮኑ? ርዱኣትን ኮይንኩም ደው ክትብሉ። እንታይ ዝገብረልኩም ዘሎ እዩ? ኩሉ ሳዕ ብጸሎት ዝጋደለልኩም ዘሎ። እዚ ሰብ እዚ እንድሕር ደኣ ርኢኹሞ፣ ለይትን መዓልትን እንታይ ዝገብር ዘሎ ዓይነት ሰብ እዩ? ኩሉ ሳዕ ብጸሎት ብዛዕባ እታ ማሕበር ዝጋደል እዩ ማለት እዩ። ባርያ ክርስቶስ እዩ በሎ። ናይ ክርስቶስ የሱስ ባርያ እዩ። ንክርስቶስ የሱስ ኣብ ህይወቱ ዘግዝአ፣ ናይ ክርስቶስ የሱስ ፍቓድ ኣብ ህይወቱ ክፍጸም ክኸውን ዝመረጸ ሰብ እዩ። ኣምላኽ ይመስገን። ኩሉ ሳዕ ብጸሎት ዝጋደለልኩም ዘሎ ኢሉ ኣምላኽ ይመስገን። ከምዚኦም ዓይነት ሰባት ክንፈልጦም ጽቡቕ እዩ፣ ነለልዮም ጽቡቕ እዩ። እግዚኣብሔር ይመስገን። እቲ ዝግባእ ኣክሰስ ከዓ ክንህቦም። ስለዚ እግዚኣብሔር ይመስገን። ስለዚ ኣብ ማሕበር ዝግበር ኣገልግሎት ከም ዝደኸሙ ምብርታዕ፣ ንዝበሃዩ ምጽንናዕ፣ ንዝሓመሙ ምጽላይ፣ ሕልኖም ንዝዓረሞም ምፍታን፣ ብቐጻሊ ነቲ ትምህርቲ ሃዋርያት ምምሃርን ካልእን ምግባር ማሕበር ነቶም ቅዱሳን ከተገልግሎ ዝግባእ ነገር ምዃኑ ክንፈልጦ ይግብኣና ይብለና ኣሎ። እግዚኣብሔር ይመስገን። ኣሜን። ስለዚ እግዚኣብሔር ይመስገን ናይ ማሕበር ንምህናጽ ቅዱሳን ክንብል ከለናስ it's not only about teaching፣ ብዛዕባ ቲቺንግ ጥራይ ኣይኮነን። ቲቺንግ ጥራይ እንድሕር ደኣ ኮይና it's one dimensional፣ ሓደ መዳያዊ ወይ ከላይ ሓደ ክፋላዊ ማለት እዩ። ስለዚ እትው ኢላ ኪነው ግን እግዚኣብሔር ይመስገን ኣብ ጉስነት ዘተኮረ፣ ንዝደኸሙ ምብርታዕ፣ ንዝበሃዩ ምጽንናዕ፣ ንዝሓመሙ ምጽላይ፣ ናይ ቤተክርስትያን ኢማጂን ናይ ቤተክርስትያን ኣካይዳ ማዕረ ክንደይ ዳይቨርት ምዃኑ ዝርዳእኒ መዓስ ሰባት ትረኽቦ እሞ፣ ወደይ እንዲዳ ተጸልይዎስ ሕክምና ከይደ ይብሉኻ። ብጣዕሚ እዩ ዘሕመኒ ኣሕዋት። ተዘይትነግሩኒ ይሕሸኒ። ወደይ ተጸልይዎ ሕክምና ከይደ ተዘይትብሉኒ ይሕሸኒ። ሓሚሙ ኢልኩም ክትጽልዩለይ ግን ይደሊ እየ፣ እግዚኣብሔር ይመስገን። ሓሚሙ፣ ወደይ ሓሚሙ ኣሎ ኢልኩም ክትድውሉለይ፣ ክትጸልየልና፣ ደግፈና፣ ተኸይድካ ምጻና ክትብሉኒ ደስ ይብለኒ፣ እግዚኣብሔር ይመስገን። ማዕረ ክንደይ ንኣምላኽሲ ድሕሪት ከም ዝሰራዕናዮ እዩ ዘርእየኒ። እግዚኣብሔር ህያው እዩ። ኣሜን። ፕሪንስፕል ከዓ ኣንቢርልና ኣሎ፣ ዝሓመመ ዘሎ እንታይ ይግበር ኢሉ? ሽማግለታት ማሕበር ይጸውዕ፣ ንሳቶም ከዓ ዘይቲ እናለኸዩ ክጽልዩ ኢሎም። እታ ናይ እምነት ጸሎት ከዓ ነቲ ሕሙም እንታይ ክትገብሮ እያ? ከተሕውዮ እያ። ጽሑፍ እግዚኣብሔር ይመስገን። እግዚኣብሔር ንቃሉ ዝተግህ ኣምላኽ እዩ። ኣምላኽ ይመስገን። ሕክምና ኣይኮንኩን ጻረር ዘለኹ፣ ሕክምና ኣይኮንኩን ዘቆናጽብ ዘለኹ። ግና እግዚኣብሔር ይመስገን፣ እግዚኣብሔር ዝሰርዓና ቀዳማይ መንገዲ ጸሎት እዩ። ኣሜን። ኣሜን። ኣብ ገዛና ትትኸዱ ኣስፕሪን፣ ፓናዶል፣ ገለመለ ዝበሃል ነገር it's not our land። ኣይትረኽብዎን ኢኹም። ብዙሕ ግዜ ሰብ ክመጽእ ከሎ ኣስፕሪን ዘለኩም እዩ። የለን፣ ኣብ ገዛና የለን። ኣስፕሪንና እዚኣ እያ፣ እግዚኣብሔር ይመስገን። ኣሜን። ፓናዶል እዚኣ እያ፣ ኣምላኽ ይመስገን። And it works፣ ይሰርሕ ከዓ፣ እግዚኣብሔር ይመስገን። ስለዚ ኣምላኽ ይመስገን፣ እንታይ ክብል ደልየ፣ ንዝሓመሙ ምጽላይ ናይ ቤተክርስትያን ዕዮ እዩ። ኣሜን። ስለዚ ዕያ ኣይትሕድጓ፣ ንዶኳትር ኣይትሃቦ ዕያ። ኣሜን። ብዙሕ ኮምፕሊኬሽን እዩ ዘሎ። ሓንቲ ምስክርነት ክምስክረልኩም እዩ። ኣብ ኣስመራ እዩ ሓንቲ ሓፍቲ ቀዳመይቲ ቆልዓ ምስ ወለደት ጓል 7 ዓመት ክሳብ ትኸውን እታ ቀዳመይቲ ውላዳ ካልእ ውላዳ ኣይነበራን። እና ሓደ ካብቲ ናብ ቤት ኣምላኽ ዘምጽኣ ነገር እሱ እዩ ማለት እዩ። ውላድ ደልያ ማለት እግዚኣብሔር ይመስገን ጸሊናላ። ክትምስክር ከላ እግዚኣብሔር ማንታ ስለ ዝሃበኒ የመስግኖ ኣለኹ ኢላ ብእምነት ተስያ ማለት እዩ። ጠኒሳ ኦልሬዲ ቪዚብል ክሳብ ዝኸውን ማለት ክሳብ ዝረአ ማለት። ሓደ መዓልቲ ግን ድንገት ካብ ፕሮግራም ክተርፍ ድሕሪ ተደወልና፣ ሕክምና እንዲያ ኣትያ ማለት እዩ። ሕክምና ተኸድና ኦልሬዲ ኣቦርት ገይሮሞ ነቶም ቆልዑት ማለት እዩ። ማናቱ ልክዕ ከምታ ዝመስከረታ ማናቱ እያ መስኪራ። ሕጂ ናብ ሕክምና ክኸይድ ከለኹ ቃላት ኣይነበረንን። እንታይ እያ ከጸናንዓ? እንታይ እያ ክብላ? ሻሎ፣ I have no words። እግዚኣብሔር በጺሕካያ፣ ተንኪፍካያ፣ ከምዚ ኢላ መስኪራ። እንታይ እየ ከጸናንዓ? ቃላት የብለይን። እንዳወርቂ ከይደ ምስ እግዚኣብሔር እንዳትብል ማለት እዩ። ኣብታ ሆስፒታል ክኣቱ ከለኹ ቀዳመይቲ ዝበለትኒ እግዚኣብሔር ሰናይ እዩ ኢላትኒ። እግዚኣብሔር ደኣ እሞ ከመይ ኢሉ ሰናይ ኮይኑ? ኦፍ ኮርስ እግዚኣብሔር ሰናይ፣ ኣሜን። ግና ኸኣ ኣብዚ ጉዳይ ክስ ከመይ ኢሉ እግዚኣብሔር ሰናይ ኮይኑ ኢለ ሓሲበ ማለት እዩ። ድሕሪ ከመይ እቲ ጉዳይ ተበልኳ፣ ኣነ ፌል ገይረ እምበር እግዚኣብሔር ፌል ኣይገበረን ኢላትኒ። ኢማጅን፣ ማንታ ምዃኑ ኣይፈለጡን። እዚ ጥንሲ ሓደገኛ ስለ ዝኾነ ህይወት ቀልጢፍና ኣቦርት ክንገብሮ ኣለና ኢሎማ። ሰብኣያ ኸኣ ብጣዕሚ ዝፈትዋ ኣማኒ እውን ኣይኮነን፣ ጀስት ፈሪምላ ማለት እዩ። ኢንስተንትሊ ኣቦርት ገይሮም፣ ኣቦርት ምስ ገበሮ ማንታ ምዃኑ ፈሊጦም ማለት እዩ። ኢማጅን፣ ማንታ ምዃኑ ዘይፈለጠ ሓኪምሲ ከመይ ገይሩ እዩ? ሓደ ሓደገኛ ኣሎ፣ እቲ ጥንሲ ንህይወት ሓደገኛ ኣሎ ኣይኮነን ክፈሊ ማለት እዩ። እንታይ ክብለኩም ደልየ፣ ሓኻይም ሓደ ሓደ ግዜ ናይ ሰይጣን መሳርሕቲ እዮም። እግዚኣብሔር ይመስገን። ኣትሊስት ተጸሊልካ ሕክምና ክትከይድ ከለኻ ከማን ከምቲ ጥዑይ ኮይኑ ሰብ ኮይኑ እንታይ ይገብር ማለት እዩ? ይርእየካ ማለት እዩ። ኢማጂን ዳት ዲስትራክሽን። እግዚኣብሔር ይመስገን፣ እግዚኣብሔር ፌል ኣይገበራን። ብድሕሪኡ ወሊዳ ማለት እዩ። ኣምላኽ ይመስገን፣ እግዚኣብሔር በጺሕዋ። ብድሕሪኡ ኣይ ቲንክ ክልተ ድያ ሰለስተ ወሊዳ፣ ኣይ ዶንት ሪመምበር ኤግዛክትሊ፣ ከለኹ ክልተ ወሊዳ ነይራ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ኦረዲ ግን ስርሑ ሰሪሑ እዩ። እግዚኣብሔር ፌል ኣይገበረን፣ ንሳ ግን ፕሪንስፕላ ግን ፌል ኣግቢርዋ። ክንዲ ናብ ቤት ኣምላኽ ናበይ ከይዳ? ናብ ሕክምና ከይዳ። ሕክምና ምኻድ ኣይኮነን እቲ ጌጋ ኸዓ፣ ኣትሊስት ጸልዩለይ ትብል ነይርዋ። ከተማዕቅቦ ነይርዋ መንገዳ ማለት ሰይጣን ኣታክ ከም ዝገበራ ተኣሚና ማለት። እግዚኣብሔር ይመስገን፣ እግዚኣብሔር ግን በጺሕዋ። ስለዚ ከም ኣገልገልቲ ጎይታ ክንሓስቦ ዝግባኣና ኸዓ ሓደ ነገር እዩ። ዝተዋህበና ስልጣን ንምህናጽ እምበር ንምፍራስ ኣይኮነን። ኣሜን። ነገራት ክዕንብቡ ከለዉ፣ ነገራት ክወጹ ከለዉ፣ ነገራት ክብሉ ከለዉ ኣዝዩ ደስ ይብለና። እግዚኣብሔር ይመስገን። ነፋጥን ነውጽእ ማለት እዩ። ኣምላኽ ይመስገን። እንተገራሕና፣ እንተኣለና፣ እንተበልና ኸዓ ንምህናጽ እዩ። ኣሜን። እቲ ንምህናጽኩም እምበር ንምፍራስኩም ዘይኮነ ዝተዋህበኒ ስልጣን እንዳበለ ይዛረብ። እግዚኣብሔር ይመስገን። መሪሕ ምምሕዳር ተኾኖ ኩሉ ኣተኩሮ ንምንታይ እዩ? ንምህናጽ ማሕበር እዩ። እግዚኣብሔር ይመስገን። ስለዚ ሓደ ሓደ ግዜ ሰሚዕካ ቃላት ሕግና ከምዚ እዩ፣ ሕግና ከምዚ እዩ፣ ልዕሊ ሕጊ ህዝቢ ኣምላኽ እዩ። ኣሜን። ኣሜን። ልዕሊ ሕጊ ቅዱሳን እዮም። እግዚኣብሔር ይመስገን። ኣሜን። ስለዚ ኣምላኽ ይመስገን ናይ ክርስቶስ የሱስ ልቢ ሃሊና ከምቲ ክርስቶስ ዝርእየና ከምኡ ሞጋሰ ኣምላኽ እናረኣና ከነእትዎ ክነውፅኦ ኣምላኽ ይደሊ ማለት እግዚኣብሔር ይመስገን። ስለዚ እቲ ካልኣይ ፃውዒትና ንቅዱሳን ምግልጋል እዩ ኢልና። ጎይ ኣለኹ ርዳእኒ ኣሎ። እቲ ሳልሳይ ንዓለም ምግልጋል። ኣሜን። ንዓለምካ ነገልግላ ኢና። ትጽበያ ማለት እዩ። ጎይታና የሱስ ክርስቶስ ሲ ገና ቀውዒ ክሳብ ዝኸውን ገና ኣርባዕተ ወርሒ ኣሎ ዶ ትብላ ኣለኹም ኢሉ። ምድሪ ግና ድሮ ንዓጺድ ጻዕድያ ከም ዘላ እንታይ ግበሩ ኢሉ? ተመልከቱ ኢሉ። እግዚኣብሔር ይመስገን። እንታይ ትገብር ኣላ እዩ ዘሎ? ምድሪ ትጽበየኩም ኣላ፣ ጻዕድያ ኣላ፣ ንዓጺድ ተዳልያ ኣላ ይብላ ኣሎ። ስለዚ ዓለም ብዝተፈላለየ ነገር ትሓልፍ ኣላ፣ ብዝተፈላለየ ነገር ትጥወቕ ኣላ፣ ትስቀ ኣላ፣ ትጭነቕ ኣላ። ስለዚ እግዚኣብሔር ይመስገን ካብ ቤት ኣምላኽ ፍታሕ ጽበያ ማለት እዩ ኣምላኽ ይመስገን። ስለዚ ንዓለም ምግልጋል ክንብል ከለና ሰባት ብወንጌል ንምብጻሕ እንገብሮ ዕዮ እዩ። ኣሜን። ሰባት ንእምነት ምእንቲ ክእዘዙ ወንጌል ክንነግር የድሊ። ኣብ ዓለም ዘለዉ ሰባት ናብ ጎይታ ክመጹ እንተኾይኖም ድማ ናይ ግድን ወንጌል ክሰምዑ ኣለዎም። ቃል እግዚኣብሔር ይብለና እዩ። ግናኸ ብኡ ከይኣመኑ ከመይ ኢሎም ክጽውዑ? ከተላልዮ ኣካይድ ክትገብሮም ክትክእል ኣለካ። መጀመርያ ኢንትሮዲስ ከይገበርካዮምሲ ንኣምላኽ ክጽውዕዎ ኣይክእሉን እዮም። እንተጸውዕዎኻ ብትራዲሽናልን በቲ ባህላዊ ዝኾነ መንገዲ እዮም ዝጽውዑ። ስለዚ ብዛዕባኡ ከይሰምዑኻ ከመይ ገይሮም ብኡ ክኣምኑ? ክኣምኑ እንድሕር ደኣ ኮይኖም ክሰምዑ ኣለዎም። ክሰምዑ እንድሕር ደኣ ኮይኖም ከኣ እንታይ ክንገብር ኣለና? ኦረዲ ተላኢኽና ኢና። ክንለኣኽ ኣይንብልን ኢና ሕጂ። ተላኢኽና ኢና። ኣሜን። ክንከይድ ክንክእል ኣሎና። እግዚኣብሔር ይመስገን። ስለዚ ወንጌል ክንገር ብግዲ እዩ ማለት እዩ። ኣምላኽ ይመስገን። ስለዚ ንዓለም ከድካ ሰናይ ምብሳር ወይ ከላ ወንጌል ምንጋር ሓደ ካብቲ ዕላማ፣ ዓብዪ ዕላማ ናይ ማሕበር እዩ። እግዚኣብሔር ይመስገን። ጎይታና የሱስ ክርስቶስ ኦረዲ ኣዚዙና ኣሎ። ኪዱ ንብዘሎ ፍጥረት ከኣ እንታይ ግበሩ? ወንጌል ስበኹ። ፍጥረት ኩሉ ወንጌል ይሰምዕ። ብዘሎ ፍጥረትሲ ቅልውላው ሒዝዎ እንታይ ይገብር ኣሎ ይብለና ቃል እግዚኣብሔር። የስቆርቁር ኣሎ ይብለና። ስለዚ እግዚኣብሔር ይመስገን ናይ ወንጌል ሓይሊ ክገሃር ከሎ ኢቭን ኣብ ኔቸር ከይተረፈ ለውጢ ዘምጽእ፣ ኣብ ባህሪ ከይተረፈ እንታይ ክገብር ይጅምር? ለውጢ የምጽእ። እግዚኣብሔር ይመስገን። ኣነ ፕራክቲካል ርእየ፣ ብህይወት ርእየ፣ ኣምላኽ ይመስገን። ዌዘር ክልወጥ ኣብ ዝጸለናሉ ግዜ፣ I forgot what I prayed, but መወዳእቱ ግን እቶም ዓለማውያን ማለት እቶም ደቂ ዓዲ ናይዛ ዓዲ ዌዘር እምበር ፍጹም ተቐይሩ ክብል ምስ ሰማዕኹ ሽዑ ተዘኪርና ማለት እዩ። ኣምላኽ ይመስገን፣ እግዚኣብሔር ጸሎት ሰሚዕ። ኣሜን። ስለዚ ኣምላኽ ይመስገን። ቀንዲ ሕመረት ወይ ከላይ እቲ ኮር ናይ ወንጌል መልእኽቲ እንታይ እዩ? ኣብኡ ክንርኢ ኢና። ስለዚ እቲ ቀንዲ ሕመረት ናይ ዮሃንስ መጥምቕ ጎይታና የሱስ ክርስቶስ ሃዋርያት ዝመሃርዎ እንድሕር ደኣ ነይሩ ኮይኑ ኩሉ ግዜ ዝብላ ነበሩ እንታይ እዩ? ተነስሑ እዩ። ኣሜን። ተነስሑ ክንብል ኣምላኽ ይደልየና። እግዚኣብሔር ይመስገን። ተነስሑ። ጀስት ትሰማማዕ ጥራይ ወንጌል ኣይኮነን። ምምላስ የድሊ እዩ። ወንጌል ምስ ሰማዕካ፣ እግዚኣብሔር ይመስገን፣ ጽቡቕ ብስራት ምስ ሰማዕካ እንታይ ከድሊ እዩ? ኣክሽን ናትካ የድሊ። ብኸምኡ ወንጌል ኣብ ህይወትካ ይዓይን እዩ። ልብኻ ክትሃደሮ ክትክእል ኣለካ፣ ነቲ ወንጌል ክትከፍት ኣለካ። ስለዚ በቲ ወርሓት ዮሃንስ መጥምቕ መንግስተ ሰማያት ቀሪባ ኣላ እሞ ተነስሑ እናበለ እንታይ ክገብር ጀመረ? ክሰብኽ ጀመረ። ጉንዲ ኣብ ማዕጸ ተነቢሩ ኣሎ። ጽቡቕ ፍረ ዘይፈሪ ዘበለ ኩሉ ክቑረጽ እዩ እንዳበለ እዩ። ስትሮንግ መሰጅ ተንሲኡ ዮሃንስ። ጎይታና የሱስ ክርስቶስ ርእሱ ዘመን ተፈጸመ፣ መንግስቲ ኣምላኽ ቀሪባ ኣላ፣ ተነስሑ ብወንጌል እመኑ እናበለ ወንጌል መንግስቲ ኣምላኽ እንታይ ገበረ? ሰበኸ። ስለዚ ንስሓ ኣካል ናይቲ ወንጌል እዩ ማለት። እግዚኣብሔር ይመስገን። ወንጌል መንግስቲ ኣምላኽ ሰበኸ ይብለና ኣሎ። እንታይ እንዳበለ? ተነስሑ ብወንጌል እውን እንታይ ግበሩ? እመኑ። ሃዋርያት እንድሕር ተነስሑ ነፍሲ ወከፍኩም ካብ ስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስ እውን ክትቅበሉ ኢኹም ኢሎም ኣብ ግብረ ሃዋርያት። ሕጂ እውን እንተኾነ ናይ ማሕበር መልእኽቲ ንስሓን ወንጌልን እዩ ክኸውን ዘለዎ። ኣሜን ኣሜን ዶ ክትሰምዑ? ኣሜን። ወንጌል ክንብል ከለና ንብሬና እግዚኣብሔር ይመስገን። እንታይ እዩ ወንጌል? ወንጌል እንታይ እዩ? ኣብ ሮሜ ጳውሎስ ንወንጌል ዝተፈለየ ከም ዝኾነ፣ ክርስቶስ የሱስ ብስጋ ካብ ዘርኢ ዳዊት ዝኾነ፣ ኣቐዲሙ ኸኣ ኣብ ነቢያቱ ዘተስፈዎ ንሱ እቲ ካብ ምዉታት ዝተንስአ እንዳበለ ይዛረብ ማለት። እግዚኣብሔር ይመስገን። ስለዚ እቲ ናይ ወንጌል ትርጉም ክንሪኦ እንድሕር ኢልና ኣብ ሮሜ ምዕራፍ 1 ካብ 1 እስካብ 4 እስኪ ቀዲመ ከንብብ። ጳውሎስ ባርያ የሱስ ክርስቶስ ሃዋርያ ክኸውን እተጸውዐ፣ ብወንጌል ኣምላኽ እተፈለየ። ንምንታይ ዝተፈለየ? ንወንጌል ኣምላኽ እተፈለየ። ኣቐዲሙ ብነቢያቱ ኣብ ቅዱሳት ጽሑፋት ዘተስፈዎ ብዛዕባ ወዱ ብስጋ ካብ ዘርኢ ዳዊት ተወልደ፣ ንሱ የሱስ ክርስቶስ ጎይታና፣ ካብ ምዉታት ብምትንስኡ ወዲ ኣምላኽ ምዃኑ ብሓይሊ መንፈስ ቅዱስ፣ ብሓይሊ እንታይ ዝኾነ? ዝተጋህደ ይብለና። እግዚኣብሔር ይመስገን። ስለዚ ወንጌል እንታይ እንድሕር ኢልና፣ ናይ ጎይታና የሱስ ክርስቶስ ሞትን ትንሳኤ ሓይልን እትእውጀሉ ጽቡቕ ዜና እዩ። ወንጌል ክብል እቲ ኤዋንጌልዮን ካብ ዝብል ቃል ዝመጽእ። ኣምላኽ ይመስገን። ብስራት ወይ ከላይ ጽቡቕ ዜና፣ ጽቡቕ ወረ ማለት እዩ። ኣምላኽ ይመስገን። ኣሜን። ክትኣምኖ ክሳብ እትኽእል ኣዝዩ እንታይ ዝኾነ? ጽቡቕ ዝኾነ ወረ እዩ። ኣሜን። ክርስቶስ ሞይትልካ እዩ። ህይወት ርኸብ። ኣሜን። As easy as that። ካብዚ ዝቐልል ነገር ኣሎ ድዩ? ስለዚ እግዚኣብሔር ይመስገን። ወንጌል ንሱ ይብለና። ኣምላኽ ይመስገን። ኣብ ቀዳማይ ቆሮንጦስ ምዕራፍ 15፣ ኣሕዋተይ ንኸንቱ ኣሚንኩም ተኾንኩምሲ፣ ከምታ ኣነ ዝሰበኽኩልኩም ጌርኩም ሒዝኩምዎ እንተ ኣለኹም። ከመይ? ከምቲ ኣነ ዝሰበኽኩልኩም ጌርኩም ሒዝኩምዎ እንተ ኣለኹም፣ እቲ ዝሰበኽኩልኩም እተቐበልኩምዎን ኣብኡ ጸኒዕኩም ዘለኹም ብኡ እውን እትድሕኑሉ ወንጌል ኣፍልጠኩም ኣለኹ። ኣየ እቲ ተቐበልኩሞ፣ እቲ ዝሰማዕኩሞ፣ እቲ ኣብኡ ጸኒዕኩም ዘለኹም ወንጌል እንታይ ገበረኩም? እትድሕኑሉ ወንጌል ኣፍልጠኩም ኣለኹ። እቲ ወንጌል እዚ ኢሉ ኣምላኽ ይመስገን። እቲ ኣነ ተቐበልኩዎ ቅድሚ ኩሉ እነግረኩም እየ። ከምቲ እቶም ጽሑፋት ዝብሎ ክርስቶስ ምእንቲ ሓጢኣትና ሞተ፣ ተቐብረ ኸኣ፣ ከምቲ እቶም ጽሑፋት ዝብሎ ሳልሰይቲ መዓልቲ እውን ተንስአ እዩ። ኣሜን። ስለዚ እግዚኣብሔር ይመስገን፣ ወንጌል ጎይታና የሱስ ክርስቶስ ናይ ክርስቶስ የሱስ ሞትን ትንሳኤን ዝእውጅ። ኣምላኽ ይመስገን። ከምቲ እቶም ጽሑፋት ዝብሎ ክርስቶስ ሞተ፣ ከምቲ እቶም ጽሑፋት ዝብሎ ኸኣ ክርስቶስ የሱስ ካብ ምዉታት ብሳልሰይቲ መዓልቲ ተንስአ። ከምቲ እቶም ጽሑፋት ዝብሎ ንሕና ምስ ክርስቶስ እንድሕር ደኣ ሞይትና፣ ምስኡ ኸኣ ብሓዳሽ ህይወት ምእንቲ ክንመላለስ እንታይ ኮይንና ኢና? ተንሲና ኢና። እግዚኣብሔር ይመስገን። ኣሜን። ስለዚ እግዚኣብሔር ይመስገን፣ ወንጌል እንታይ ኢና ንብል ዘለና? ናይ ክርስቶስ የሱስ ሞትን ትንሳኤን ዝነግር እዩ። ኣምላኽ ይመስገን። እቲ ካልኣይ ጢሞቴዎስ 2:8 እንድሕር ደኣ ርኢናዮ፣ ኣብቲ ካልኣይ ጢሞቴዎስ ምዕራፍ 2 ቁጽሪ 1 ክጅምር ከሎ፣ ኣታ ወደየ፣ በቲ ኣብ ክርስቶስ የሱስ ዘሎ ጸጋ ደልድል ኢሉ መጀመርያ ነጊርዎ ማለት እዩ። ከምቲ ኣብ ቅድሚ ብዙሓት ካባይ ዝሰማዕካዮ ጽቡቕ ምስክርነት፣ ካልኦት ክሰብኩሉ ዝከኣሎም ሕድሪ ሃቦም እንዳበለ ከይዱ ሽዑ ድሕሪኡ ብዛዕባ እቲ ወንጌል፣ ከምቲ ወንጌለይ እዩ፣ እቲ ካብ ዘርኢ ዳዊት ዝኾነ፣ ካብ ምዉታት ከኣ ዝተንስአ ክርስቶስ የሱስ እንታይ ግበሮ? ዘክሮ ኢሉ። ኣምላኽ ይመስገን። ስለዚ ብዛዕባ ወንጌል ክንዛረብ ከለና ብዛዕባ ናይ ክርስቶስ የሱስ ትንሳኤ ኢና ንዛረብ ዘለና። ኣሜን። ናይ ክርስቶስ የሱስ ሞትን ትንሳኤን ዕርገትን ኢና ንዛረብ። እግዚኣብሔር ይባረክ። ናይ እግዚኣብሔር ሓይሊ ኣብኡ ዝዓየዮ ዕዮ ኢና እንዛረብ ማለት እዩ። ኣምላኽ ይመስገን። ናቱ ኣፕሊኬሽን ክንርኢ ከለና ግብረ ሃዋርያት 20:24 ከምዚ ኢሉ ኣሎ። ብሽም የሱስ ከቦ እዩ። ጉያይን ብጎይታና የሱስ ክርስቶስ ዝተቐበልክዎ መልእኽተይን ክፍጽም ወንጌል ጸጋ ኣምላኽ እናመስከርኩ። እንታይ እናመስከርኩ ኢሉ? ወንጌል ጸጋ ኣምላኽ እናመስከርኩ። ኣብ ቲቶስ ምዕራፍ 2 ቁጽሪ 11 ጸጋ ኣምላኽ ተገሊጹ እዩ፣ ንኹሉ ሰብ ከኣ ምድሓን ኣምጺኡ ኣለና። ኣምላኽ ይመስገን። ናይ እግዚኣብሔር ጸጋ እንታይ ኮይኑ እዩ? ተገሊጹ እዩ። ኣምላኽ ይመስገን። ንኹሉ ሰብ ከድሕን ዝኽእል፣ ንኹሉ ሰብ ሓርነት ከውጽእ ዝኽእል ጸጋ ተገሊጹ ይብለና። ኣምላኽ ይመስገን። ኣብዚ ሕጂ ክዛረብ ከሎ እንታይ ይብለና ኣሎ? ወንጌል ጸጋ ኣምላኽ። ኣሜን። ስለዚ ወንጌል ክንብል ከለና ናይ እግዚኣብሔር ጸጋ ዝልቀቐሉ ሜድየም እዩ። ኣሜን። ምስ ናይ እግዚኣብሔር ጸጋ ኮኔክት እትኾነሉ ጽቡቕ ዜና እዩ። እግዚኣብሔር ይመስገን። ስለዚ ወንጌል ክትነግር ከለኻ ናይ እግዚኣብሔር ጸጋ ኢኻ ትነግር። ክርስቶስ የሱስ ንሓጢኣትካ ሞይቱ፣ ሞይቱ ግን ኣይተረፈን። እግዚኣብሔር ይመስገን። ሳልሰይቲ መዓልቲ ንጽድቅኻ ተንሲኡ። ድሕሪ ደጊም ሓጢኣት መታን ከይገዝኣካ፣ ሓጢኣት መታን ከይመልከካ፣ ወይ ኩን ካልእ ናቱ ውጽኢት ብምሉእ ኣብ ህይወትካ መታን ኢምፓክት ከይህልዎ ክርስቶስ የሱስ ንዓኻ ሞይቱ ተንሲኡልካ። እግዚኣብሔር ይመስገን። ስለዚ ኣሜን። ሓዳሽ ህይወት ክትመላለስ ትኽእል ኢኻ። ጸጋ እዩ። ኣሜን። ጸጋ ኣምላኽ ምስኡ እዩ ኮኔክት ዝገብረና። ጸጋ ክንብል ከለና ሎሚ that's a common term ኣብዚ ሊበራል ክርስቲያን ክብለ እዩ። ኖርማል ክርስቲያን ይኮን። ኣብዚ ሊበራል ክርስቲያን እንሰምዖ ኖርማል ተርም ነው። ጸጋ ኢና ድሒንና። ብጸጋ ኢኻ ድሒንካ፣ ጸጋ ኣምላኽ ግን እግዚኣብሔር ይመስገን ትሕቲ ጸጋ እምበር ትሕቲ ሓጢኣት ከይትኸውን ልዕሊ ሓጢኣት ከመላልሰካ እዩ ጸዊዑካ። ኣሜን። ሓይሊ ኣምላኽ እዩ ጸጋ ኣምላኽ። ኣሜን። ናይ እግዚኣብሔር ከኣልነት እዩ ኣብ ህይወትካ እንታይ ዝገብር? ዘእቱ እምበር ብሓጢኣት ክትመላለስ ላይሰንስ ዝህበካ ኣይኮነን ናይ እግዚኣብሔር ጸጋ። ኣሜን። ምናልባት ከምኡ ዝመስለካ እንድሕር ኣለኹም ኣይደሓንካን፣ ናይ እግዚኣብሔር ጸጋ ኣይጠዓምካዮን፣ ኣብ ህይወትካ ኣይተሞከርካዮን። ናይ እግዚኣብሔር ጸጋ ኣብ ህይወትና እንድሕር ተሞኪርና ኮይና ግን እግዚኣብሔር ይመስገን እምህረና ኣሎ እዩ። ግፍዕን ዓለማዊ ትምኒትን ክሒድና ኣብዚ ዓለም እዚ ብጽድቂ፣ ብጥንቃቐ፣ ብኣምልኾ ክንነብር እንታይ ይገብረና ኣሎ? ይምህረና ኣሎ ይብለና። ኣምላኽ ይመስገን። እቲ ኣምላኻዊ ሓይሊ ይብለና ቃል እግዚኣብሔር ክዛረብ ከሎ ብዛዕባ ጸጋ እዚ። ኣሜን። ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና እዩ። ንህይወትን ንፍርሃት እግዚኣብሔርን ዝኸውን ጸጋ በዚ ወንጌል እዚ ኮሚኒኬት ገይሩ እዩ። ኣሜን። ቀጺልና እንድሕር ርኢናዮ እውን ኣብ ሮሜ ወንጌል ዝኣምን ዘበለ ኩሉ ሓይሊ ኣምላኽ ንምድሓን ኢሉ። ኣምላኽ ይመስገን። ኣብዚ ጸጋ ኣምላኽ ኢልዎ ኣሎ፣ ኣብዚ ኸኣ እንታይ ኢልዎ ኣሎ? ሓይሊ ኣምላኽ እዩ ኢልዎ። እግዚኣብሔር ይባረክ። ሓይሊ ኣምላኽ ንምድሓን እዩ እሞ ብወንጌል እንታይ ይገብር ነይሩ? ወንጌል ቅድም ናይ ኣይሁዳዊ፣ ከምኡ ንጽርኣዊ ዝኣምን ዘበለ ኩሉ ብዘይ ሌላ ጉሌላ፣ ብዘይ ኣፈላላይ ናይ እግዚኣብሔር ሓይሊ ብወንጌል ኣቢሉ እንታይ ይገብር እዩ? ይግለጽ እዩ ይብለና ኣሎ። ኣምላኽ ይመስገን። That's why ወንጌል ቤተክርስትያን ክትነግር ዘለዋ። ኣሜን። ኣሜን። ሃሌሉያ። ስለዚ ወንጌል ክንነግር የድልየና እዩ። ንዝኣምን ዘበለ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ ምስ በለ፣ ተሕዳሪናዮ ኣብታ ቁጽሪ 17 ብኡ ኸኣ ኢሉ ኣምላኽ ይመስገን። እቲ ጽድቂ ኣምላኽ ካብ እምነት ናብ እምነት ይገሃድ እዩ ኢሉ ኣምላኽ ይመስገን። ኣሜን። በቲ ወንጌል፣ በቲ ቃል ወንጌል ኣቢሉሲ ናይ እግዚኣብሔር ጽድቂ ኣብ ህይወትካ ካብ እምነት ናብ እምነት ብዝኸድካዮ መጠን ናይ እግዚኣብሔር ጽድቂ ኣብ ህይወትካ ዲስፕለይ ይኸውን። ይረአ። ኣምላኽ ይመስገን። ኣሜን። ሰባት ከይተረፈ ከንብብዎ ይትርፉ፣ ይጅምሩ። እዚ ናይ እግዚኣብሔር ሰብ እዩ፣ እዚ ናይ ኣምላኽ ነገር ዝጠዓመ ሰብ እዩ ክብሉኻ ይጅምሩ ማለት እዩ። ኣምላኽ ይመስገን። ኣሜን። ሎሚ ግን እታ ጸጋ ትብል ቃል ከም ሓደ ምሽ ኣሎ ላይሰንስ ዝህበና ከም ድሌትና ክንነብር ዓይነት ፍቓድ እትህበና ጌርና ወሲድና ኣለና፣ which is totally wrong ማለት እዩ። ስለዚ ኣምላኽ ይመስገን፣ ናይ እግዚኣብሔር ጸጋ ግን እንታይ ይገብር እዩ? ይፈሊ። ኣሜን። ይፈሊ እግዚኣብሔር እዩ። ብዙሕ ግዜ ሰባት ብዛዕባ ሓደ ሰብ ተለዊጡ እምበር ተቐይሩ እምበር ይብለኻ። Of course ከመይ ኣይቅየር? ብርግጽ ምስ ጎይታ ተላልዩ ኮይኑ ናይ ግድን፣ ናይ ግድን እቲ ናይ ክብሪ ወንጌል እንታይ ዝገብረልካ እዩ ዝብለና? ኣምላኽ እዛ ዓለም እዚኣ ሓሳብ ዞም ዘይኣምኑ ኣዕሮም፣ እቲ ናይ ክብሪ ወንጌል ንስኻ ብርሃን ክርስቶስ፣ ንስኻ ምስሊ ኣምላኽ ኢልዎ ኣሎ። ኣምላኽ ይመስገን። ወንጌል እንታይ ዝገብረልካ? ናይ ክርስቶስ የሱስ ክብሪ። ብርሃን ወንጌል ኣብ ህይወትካ ምስ በርሀ ናይ ክርስቶስ የሱስ ክብሪ ኣብ ህይወትካ እንታይ ገብሮ? ዘንጸባርቆ ማለት እዩ። ኣምላኽ ይመስገን። ንስኻ እንታይ ኢሉ? ናይ እግዚኣብሔር ምስሊ እዩ ብሎ ኣምላኽ ይመስገን። ጎይታና የሱስ ክርስቶስ ብባህሪኡ ኣምላኽ ክነሱ እዩ ዝብለና። ወይ ከላይ ብባህሪኡ ከም ኣምላኽ ክነሱ፣ ንሱ ናይ ኣምላኽ ነጸብራቕ፣ ቅርጺ ባህሪኡ ከሎ ይብለና ኣምላኽ። ምንጻሕ ሓጢኣትና ምስ ገበረ ኣብ የማን ኣምላኽ ተቐመጠ። ናይ እግዚኣብሔር እንታይ ይብለና? ቅርጺ ባህሪ ይብለና። እንደገና ኸዓ ነጸብራቕ፣ ራዲየሽን ናይ እግዚኣብሔር ግሎሪስ ኣብ መን ሪፍለክት ይገብር እዩ? ኣብ ክርስቶስ ሪፍለክት ይገብር ይብለና ኣምላኽ ይመስገን። ናይ እግዚኣብሔር ክብሪ ኣብ መን ንሪኦ ኢና? ኣብ ክርስቶስ የሱስ ንሪኦ ኢና። ነቦ ዝረኣየ የለን። እቲ ኣብ ሓቕፎ ኣቦኡ ዝነበረ ሓደ ወዲ የሱስ ክርስቶስ ግና እንታይ ገበሮ? ኣግሃዶ። ምሽ ነቦ ኣይረኣናዮ። ኣብ ክርስቶስ የሱስ ግን ናይ እግዚኣብሔር ኣቦ ምስሊ ርኢና ኣምላኽ ይመስገን። ናይ ክብሩ ነጸብራቕ ኣብ መን ርኢናዮ? ኣብ ክርስቶስ የሱስ ርኢናዮ። እግዚኣብሔር ይመስገን። ወንጌል ክንቅበል ከለና ኸዓ ኣብ ወንጌል ከዓ ናይ ክርስቶስ የሱስ፣ ብርሃን ወንጌል ከዓ ናይ ክርስቶስ የሱስ ክብሪ ሒዙ ናባና ይመጽእ። ኣምላኽ ይመስገን። ኣሜን። ስለዚ በዚ ሓይሊ እዚ ክንመላለስ ንጅምር ማለት እዩ። ኣምላኽ ይመስገን። ስለዚ ወንጌል ጸጋ ኣምላኽ እዩ። ወንጌል ሓይሊ ኣምላኽ እዩ። እግዚኣብሔር ይመስገን። ስለዚ ወንጌል ብመንፈስ ቅዱስ እዩ ዝንገር። ኣሜን። ኦ፣ ሃሌሉያ። እዚ ዝልውጥ ወንጌል እዚ እንታይ ኣይኮነን? ተራ ቃል ኣይኮነን። It's a package። ኣሜን። ኣብ ቀዳማይ ጴጥሮስ 1:12 ክዛረብ ከሎ ብዛዕባ እቶም ዝሓለፉ ኣቦታትና ነዚ ምድሓን እዚ ከም ዝደለይዎ፣ ከም ዝበሃግዎ መርሚሮም ሪኦም፣ በቲ ብክርስቶስ የሱስ ዝኾነ ስቓይ፣ በቲ ድሕሪኡ ዝመጽእ ክብርን እናተገረሙ ከም ዝሓለፉ ይነግረና። በቲ ካብ ሰማይ እተላእከ መንፈስ ቅዱስ ገይሮም እንታይ ገበርኩም ኢሉ? ወንጌል ዝሰበኸልኩም ሕጂ ተነግረልኩም ኢለና። ወንጌል ብምንታይ ዝንገር ዘሎ? ዝንገር ብመንፈስ ቅዱስ እዩ ዝንገር። ናይ መንፈስ ቅዱስ ኣሳይመንት ኣብዚ ምድሪ እዚ እንታይ ምሕዳግኩም እዩ? ንዓለም ብዛዕባ ሓጢኣት ክረትዓ እዩ። ኣሜን። ብዛዕባ ሓጢኣት ክረትዕ እዩ እግዚኣብሔር ይመስገን። ስለዚ ወንጌል ብመንፈስ ቅዱስ እዩ ዝንገር። I don't know፣ እታ ፓኬጅ ትብል ትግርኛ ቃል ስለ ዝኾንኩላ እየ ጠቕላላ ኢለ ዘለኹ። ወንጌል ፓኬጅ እዩ። ኣሜን። ሓደ ነጺልካ ቃል ጥራይ ኣይኮነን፣ ሓይሊ ኣለዎ፣ ብስራት ኣለዎ፣ ሓይሊ ኣለዎ፣ ምድሓን ኣለዎ፣ ምንጋፍ ኣለዎ። እግዚኣብሔር ይመስገን። ኣሜን። ክርስቶስ የሱስ ካብ ሓጢኣት የድሕን እዩ እንዳበልካ ክትዛረብ ከለኻስ ናይ እግዚኣብሔር ሓይሊ ተገሊጹ ሰብ ካብ ሓጢኣቱ የናግፎ፣ ካብ ሓጢኣቱ ሓራ የውፅኦ። እግዚኣብሔር ይመስገን። ንሓጢኣት ክጸልእ ይገብሮ። ዳስ ወንጌል ማለት ሓጢኣት እንዳፈትኻያ ትቐጥቐኻ እንዳኸደት እትኸዶ ዓይነት ምኻድ ኣይኮነን ዘኺደካ። ወንጌል እንድሕር በሪህልካ ንሓጢኣት ፍጹም ጽሊእካ ትጸልኦ። ኣይጠብቀካን ከኣ። ኣሜን። ኣሜን። ከምኡ ኢሉ ዳዊት። ስለዚ ብዘረባ ጥራይ ዝውዳእ ኣይኮነን። ወንጌል እንታይ እዩ? ሓይሊ ኣምላኽ። ስለዚ ኸኣ እዩ ናይ መንፈስ ቅዱስ ዕዙዝ ተራ ጠልብ። ጎይታና የሱስ ክርስቶስ ክነግሮም ከሎ ነቶም ደቀ መዛሙርቱ እንታይ ኢልዎም? ሓይሊ ክሳብ እትቕበሉ እንታይ ክትገብሩ? ካብ የሩሳሌም ከይትወፁ። መንፈስ ቅዱስ ናባኻትኩም ምስ ዝወርድ ግና ኢሉ ኣምላኽ ይመስገን። መጀመርያ ኣብ የሩሳሌም፣ ይሁዳ፣ ሰማርያ ክሳብ ወሰን ምድሪ መሰኻኽር ክትኮኑ ኢኹም። ባይ ዘ ወይ እቲ ቀዳማይ ምስክር ናይ ወንጌል መን እዩ? መንፈስ ቅዱስ እዩ። ኣሜን። ክንወፅእ ከለና እቲ ቀዳማይ ምስክር ቅድሜና ይወፅእ ከም ዘሎ ክርዳእና፣ እዚኣ ፕሪንሲፕል እዚኣ ክትርዳእና ጽቡቅ እያ። ጎይታና የሱስ ክርስቶስ ሲ እቲ መንፈስ ሓቂ ምስ መጸ እንታይ ክገብረለይ እዩ? ንዓይ ክምስክረለይ እዩ። ንስኻትኩም ከኣ ምሳይ ኔርኩም ኢኹም፣ እንታይ ክትገብሩ ኢኹም? ትምስክሩለይ ኢኹም። ቀዳማይ መስካር ግን መንፈስ ቅዱስ እዩ። ቀዳማይ ናይ ወንጌል ኣሳይመንት ዝወሰደ መንፈስ ቅዱስ፣ እግዚኣብሔር ይመስገን። ኣሜን። መንፈስ ቅዱስ ግን እንታይ ይደሊ? ኩሉ ግዜ ካባና ኣትራንስ ይጽበ ማለት እዩ። ኣምላኽ ይመስገን። ካባና እንታይ ይደሊ? ብእምነት ነቲ ቃል ክትእውጆ ግን ይጽበ። ኣሜን። ቀዳማይ ርትዒ ዝገብር ከኣ ንሱ እዩ ማለት፣ እግዚኣብሔር ይመስገን። ስለዚ ከምቲ ትፈልጥዎ እቲ ወንጌልና ሰብ ተሰሎንቄ ክጽሕፈሎም ከሎ ሃዋርያ ጳውሎስ ብሓይልን ብመንፈስ ቅዱስን ብብዙሕ ምርዳእን ከኣ እዩ እምበር ብቓል ጥራይ ኣይመጸኩምን። ስለዚ ወንጌል ጎይታ ብምልኣት ይስበኽ፣ ብሓይሊ ይስበኽ። እግዚኣብሔር ይመስገን። ወንጌል ክንነግር ከለና ሲ ኤክስፐክቴሽን ክህልወና ኩሉ ግዜ ጽቡቅ እዩ። ኤክስፐክቴሽን ማለት እግዚኣብሔር ሓሊፉ ክዓዪ ከም ዝኽእል፣ ሓሊፉ ኣጋንንቲ ከም ዘውጽእ፣ ሓሊፉ ሕሙማት ከም ዝፍውስ፣ ሓሊፉ ኣብቲ እንሰብከሉ ቦታ ምፍልላይ ከም ዝገብር ክንኣምን ጽቡቅ እዩ ማለት፣ እግዚኣብሔር ይመስገን። ምኽንያቱ ብሓይልን ብመንፈስ ቅዱስን ብብዙሕ ምርዳእ፣ ብዙሕ ምርዳእ። እንታይ እዚ ወንጌል እዚ ኣብ ህይወት ጳውሎስ እንታይ ገይሩ? ዓዪ፣ እግዚኣብሔር ይመስገን፣ ሰሪሑ እዩ። ኣሳላጢ ኮይኑ፣ ንኸሳድድ እንዳጎየየ ከሎ ከም ጸዳል ብርሃን ኮይኑ ሃሪምዎ እዩ። እግዚኣብሔር ይመስገን። ለዊጥዎ እዩ። ሕርያ ኣቕሓ ክትኮነኒ ኢኻ ኢሉ ጸዊዕዎ። እግዚኣብሔር ይመስገን። ስለዚ ኣብ ህይወቱ ኸዓ ክዓዪ ከሎ ርእይዎ እዩ። ለዊጥዎ እዩ። ኣነ እቲ ቀዳማይ ሓጥእ እንዳበለ ይዛረብ እዩ ጳውሎስ። ግናኸ ነገልግሎቱ መዲቡ እሙን ክኸውን ሓይሊ ዝሃብክን ዘብቅዓኒ እንዳበለ ብዛዕባ እቲ ናይ እግዚኣብሔር ሓይሊ ይዛረብ ማለት እዩ። ኣምላኽ ይመስገን። ስለዚ ብብዙሕ ምርዳእን ከኣ እዩ እምበር ብቓል ጥራይ ኣይመጸኩምን ይብል። እግዚኣብሔር ይመስገን። ስለዚ ወንጌል ቃል ጥራይ ዝንገር ኣይኮነን። ኣሜን። ኣብ ሮሜ 15 እንድሕር ዳና ካብ 17 እስካብ 19፣ እምበኣርሲ ብሓይሊ መንፈስ ቅዱስ ብሓይሊ ትእምርትን ተኣምራትን ንምእዛዝ ኣህዛብ ክርስቶስ ብቓልን ብግብርን ዘይገበሮስ ክዛረበሉ እኳ ኣይደፍርን እየ እሞ ኢሉ። እንታይ ዝገበሮ? ክርስቶስ ብቓልን ብግብርን ዘይገበሮስ ክዛረበሉ እኳ ኣይደፍርን እየ። እንታይ ይብል ዘሎ? ሓቂ ተዛሪቡ ኣሎ። ነቲ ወንጌል ክርስቶስ ብምሉእ ክሰብኮ እየ ዝደሊ። ከም ዘለዎ ከምቲ ንሱ ዝመሃረኒ ገይረ ከመሓላልፎ እየ ዝደሊ ዝብል ዘሎ። ኣምላኽ ይመስገን። ኣሜን። ስለዚ ወብ ወንጌል እንታይ ኣሎ? ብሓይሊ መንፈስ ቅዱስ ሓይሊ ትእምርቲ ኣሎ፣ ሓይሊ ተኣምራት ኣሎ፣ ንምእዛዝ ኣህዛብ ከኣ እዩ። ንምንታይ እዩ ዝኸውን እንድሕር ኢልና፣ ሰባት መታን ንወንጌል ክእዘዙ፣ መታን ንክርስቶስ የሱስ ክእዘዙ ማለት እዩ። ኣምላኽ ይመስገን። ክርስቶስ ብቓልን ብግብርን ዘይገበሮስ ክዛረበሉ እኳ ኣይደፍርን እየ እሞ፣ ብናይ ኣምላኽ የሱስ ክርስቶስ ዝምክሓሉ ኣሎኒ። ትምክሕተይ እዚ ኢሉ። ኣምላኽ ይመስገን። ንስኻ እንታይ? ካብ የሩሳሌም ከባቢያን ጀሚረ ክሳዕ ኢሊሪኮን ነቲ ወንጌል ክርስቶስ ብምሉእ እንታይ ገበርክዎ? ሰበኽክዎ። ክሳብ እታ ጫፍ ዝበጽሓ እዩ ዝዛረብ ዘሎ ሃዋርያ ጳውሎስ። ካበይ ጀሚሩ እዩ? ካብ የሩሳሌምን ከባቢያን ወንጌል ሰቢኹ እዩ። እግዚኣብሔር ይመስገን። ክቕበሎ ኣይከኣለን። ግናኸ ዝተጸውዓሉ ኤርያ ነይሩ ማለት እዩ። ኣምላኽ ይመስገን። ናይ ኣሕዛብ ኤርያ። ነዚ ወንጌል እዚ ክሳብ ኢሊሪኮን ነቲ ወንጌል ብምሉእ ኢሉ ኣምላኽ ይመስገን። ኮምፕሮማይዝ ከይገበረ፣ ከይሓዋወሰ፣ ከይቀጠነ፣ ከይዘለለ ማለት እዩ። ሓፊስ ከሎ ከም ዘለዎ ከሎ ማለት እዩ። ኣምላኽ ይመስገን። ነቲ ወንጌል እንታይ ገይርዎ? ሰቢኽዎ። ኣሜን። ስለዚ እግዚኣብሔር ይመስገን። ወንጌል ሓይሊ ኣምላኽ ኢና ንብለና። ወንጌል እንታይ እዩ? ጸጋ ኣምላኽ እዩ። ስለዚ ቤተ ክርስቲያን ኣብ ዓለም እንታይ ዓይነት ንቅናቀ ኣሎ ኣይኮነን ዘገድሰና ማለት እዩ። እግዚኣብሔር ይመስገን። ሓይሊ ናይቲ ሒዝናዮ ዘለና ወንጌል፣ ሓይሊ ኣምላኽ እንድሕር ደኣ ኢልዎ፣ ኣብኡ ዝተጠቕለለ፣ ኣብኡ ዝተኣከበ ሓይሊ ኣሎ ኣብቲ ናትና ወንጌል ማለት። እግዚኣብሔር ይመስገን። ኣሜን። እቲ ክንገብሮ ዘለና ነገራት ሓደ፣ ኦፍ ኮርስ፣ ክንጽሊ ኣለና። እግዚኣብሔር ደገ ክኸፍተልና፣ ንቓሉ ንወንጌል ደገ ክኸፍተልና፣ ቤት ሓያል ከይኣሰረ ንብረት ሓያል ክብዝብዝ ዝኽእል ስለ ዘየለ፣ ነቲ ሓያል ክንኣስሮ ኣለና። ቀጻሊ ክንጽሊ የድልየና። እግዚኣብሔር ይመስገን። ፕሮክሌም ክንገብር ከለና ግን ወንጌል ሓይሊ ኣምላኽ ምዃኑ ተረዲእና፣ እግዚኣብሔር ይመስገን፣ የስልጥ ምዃኑ፣ የቕንዕ ምዃኑ ተረዲእና፣ እግዚኣብሔር ይመስገን፣ ብእምነት ንነግሮ እሞ እንታይ ይኸውን? ለውጢ ይገብር። እግዚኣብሔር ይመስገን። ስለዚ ኣምላኽ ይመስገን። እቲ ብርሃን ወንጌል ናይ ክብሪ ክርስቶስ ንሱ ኸኣ ምስሊ ኣምላኽ እዩ። ኣሜን። ብርሃን ወንጌል እንታይ ኢሉ? ናይ ክብሪ ክርስቶስ። ወንጌል፣ ናይ ወንጌል ብርሃን እንድሕር ደኣ በሪሁ እንታይ ክገብር ናይ ግድን እዩ? ነገራት ናይ ክርስቶስ ነገር ከግህድ ናይ ግድን እዩ። ናይ ክርስቶስ የሱስ ክብሪ ከግህድ ናይ ግድን እዩ። ኣምላኽ ይመስገን። ሰባት ሽዑ ወይለይ ክብሉ ይጅምሩ። ሰባት ልቦም ይውጋእ ማለት እዩ። ልቦም ምስ ተወግኡ እንታይ ግበሩ ይብለና ቃል እግዚኣብሔር? ኣቱም ኣሕዋትና እንታይ ንግበር በሉ ይብለና። ኣምላኽ ይመስገን። ሎሚ እንታይ ንግበር ክብሉ ሰባት እንድሕር ደኣ ኮይኖም፣ እቲ ወንጌል፣ እቲ ብርሃን ወንጌል ክግላሕ ከድልዮ ማለት እዩ። ኣምላኽ ክንገር ከድልዮ። እግዚኣብሔር ይመስገን። ስለዚ ኣምላኽ ይመስገን፣ ነዚ ወንጌል እዚ ብምልኣት ክንነግሮ ከለና፣ ነዚ ወንጌል እዚ ክንሰብኮ ከለና ዝኸውን ነገር ኣሎ፣ ዝኸውን ለውጢ ኣሎ። እግዚኣብሔር ይመስገን። ኣብ ጢሞቴዎስ ክዛረብ ከሎ፣ ሕጂ ግና ብምግሃድ መድሓኒና የሱስ ክርስቶስ እተገልጸ ኣይናይ እቲ ወንጌል፣ ሕጂ ግና ብምግሃድ መድሓኒና ጎይታና የሱስ ክርስቶስ፣ ንሱ ንሞትን ንህይወትን ንሰዓርን ዘይምጥፋእን ብወንጌል ናብ ብርሃን ዘምጽኦ እዩ። ነና ንህይወትን ዘይምጥፋእን ብወንጌል ናብ ብርሃን ዘምጽኦ። ብምግሃድ መድሓኒና የሱስ ክርስቶስ እተገልጸ ኣይናይ እቲ ወንጌል፣ ሕጂ ግና ብምግሃድ መድሓኒና ጎይታና የሱስ ክርስቶስ፣ ንሱ ንሞትን ንህይወትን ንሰዓርን ዘይምጥፋእን ብወንጌል ናብ ብርሃን ዘምጽኦ እዩ። ነና ንህይወትን ዘይምጥፋእን ብወንጌል ናብ ብርሃን ዘምጽኦ። ኮረፕትብል፣ ጠፋእቲ፣ መሽመሽቲ ወይ ከላይ፣ ኣምላኽ ክገሃድ ከሎሲ እንታይ ንኸውን? ናብ ጥፍኣት እንኸይድ ሰባት ኢና ነርና። ግናኸ እግዚኣብሔር ይመስገን፣ እቲ ናይ ጎይታና የሱስ ክርስቶስ ወንጌል ምስ ተጋህደ ግን ህይወት ይኸውን ኣባና። ኣሜን። ዘይምጥፋእን ብብርሃን ወንጌል ናብ ጋህዲ እንታይ ኮይኑ ወፂኡ ይብለና ኣሎ። እግዚኣብሔር ይመስገን። ስለዚ ሎሚ ሓደ ነገር ኢንካሬጅ ክገብረኩም ይደሊ። እዚ ወንጌል ጎይታና የሱስ ክርስቶስ ክንነግሮ ኣምላኽ ጸዊዕና ኣሎ። ቀዳማይ ጸዊዕና እንታይ ኢልና? ንእግዚኣብሔር ምስጋድ፣ እግዚኣብሔር ምምላኽ፣ ብሓቅን መንፈስን ክንሰግደሉ ኣምላኽ ይደሊ። እግዚኣብሔር ይመስገን። ብሓቅን ብመንፈስን ኣምላኽ ክንሰግደሉ ከለና ዝኸውን ነገራት ኣሎ። እግዚኣብሔር ይመስገን። ካልኣይ ንቅዱሳን ምግልጋል ኢልና ኣምላኽ ይመስገን። ቅዱሳን ከነፋጥሮም፣ ቅዱሳን ከነባራቶም፣ ነንሓድሕድና እቲ ግብሪ፣ እቶም ቅዱሳን ነቲ ግብሪ ኣገልግሎት ኢልና ኣምላኽ ይመስገን። ነንሓድሕድና ኢንካሬጅ ክንገባበር፣ ንሓድሕድና እንታይ ክንከውን ክንፋጠር ኣምላኽ ይደልየና እዩ ማለት እግዚኣብሔር ይመስገን። ጥራይ ካብ ኣገልገልቲ፣ ፉል ታይም ኣገልገልቲ ጥራይ ኣይኮናን እንጽበዮ ማለት ኣምላኽ ይመስገን ክንፍጠር። ስለዚ እግዚኣብሔር ይመስገን ኣካል ናይታ ማሕበር ከም ምዃንና ነንሓድሕድና ኢንካሬጅ ክንገባበር ኣምላኽ ይደልየና። እግዚኣብሔር ይመስገን። ሳልሳይ ከኣ ንዓለም ከኣ ክንከዳ ክንበጽሓ ከኣ ይደሊ ማለት እግዚኣብሔር ይመስገን። ወንጌል መንግስቲ ኣምላኽ ክንነግር። ወንጌል እንታይ ኢና ኢልና? ክልተ ነገር ኢና ኢልና ኣምላኽ ይመስገን። ጸጋ ኣምላኽ እዩ፣ ሓይሊ ኣምላኽ እዩ። ኣሜን። እግዚኣብሔር ይመስገን። ወንጌል ክግለጽ ከሎ ኣብ ሰባት ጸጋን ሓይልን ናይ ኣምላኽ እንታይ ይገብር? ኤግዘርት ይገብር፣ ይለቀቕ ማለት እዩ። ኣምላኽ ይመስገን። እቶም ሰባት ከኣ ብድሕሪኡ ሓደ ኣይኮኑን እዮም፣ ከምቲ ዝነበርዎ ኣይኮኑን እዮም። እግዚኣብሔር ይመስገን። ኢየሱስ ወዲ ኣምላኽ ተስያ ክንጽሊ ኢና። ሃሌሉያ። ማቴዎስ ኪዳና።